ንኣምላኽ ከመስግኖ ይደሊ። በዚ ሰዓት እዚ ኩልና ከም ፍቓዱ ተኣኪብና ኣብዚ፣ ብዘይ ፍቓድ ኣምላኽ ዝኾነ ነገር ዝግበር የለን። ኩሉ ከዓኒ ካብኡ እዩ። እሞ እዚ ዘለናዮ ተኣኪብናሉ ዘለና ቀንዲ ዕላማ ከዓ ንቃል እግዚኣብሔር ክነጽንዕ እዩ። እግዚኣብሔር ኣብ በረኸት ኣዝዩ ዘሎ እሞ ንኸንቱ ይኮነን ምእካብና። ብዙሕ ግዜ ሰባት ናብ ቤት ኣምላኽ ክመጹ ከለዉ ንምንታይ ዕላማ እዮም ዝመጹ? ማለት እቲ ከም ሓቂ እንተ ደኣ ኮይኑ ማለት እዩ። እቲ ቀንዲ ጾር ስለ ዘለዎ እዩ። ዝበዝሕ ኣብዚ ግዜ እዚ ከምኡ ይኮነን ዝኸውን ዘሎ። ማለት ከምቲ ዝግባእ እግዚኣብሔር ዝኸብረሉ ብዙሕ ኣይንርእን ኢና። ግን ኣብቲ ሓቀኛ ኣምልኾ ከም ፍቓድ ኣምላኽ ኣብዚ ኩልና ተኣኪብና ዘለና እሱ እዩ ድሌትና። ማለት ጾርና ክንራግፍ ክርስቶስ ከምኡ ኢሉ፣ እቶም ኩልኩም ትጽዕሩን ጾር ዝኸበደኩም ኣነ ከዕርፈኩም ናባይ ንዑ። መዝሙር ዳዊት ክዛረብ ከሎ ከዓ ንጉስ ዳዊት እንታይ ኢሉ? "ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ።" መዝሙር ኣላ ሓንቲ ደስ ትብለኒ። "ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ፣ ኣቦኻን ኣዴኻን ኣኽብር ምስ በሉኒ ተሓጎስኩ፣ ንዓቢ ሓውኻ ኣኽብር ምስ በሉኒ ተሓጎስኩ፣ ንዓባይ ሓፍትኻ ኣኽብር ምስ በሉኒ ተሓጎስኩ።" ኩላ ኣኽብሮት ኩሉ ዝድለ ኣብ ቤት ኣምላኽ ኢኻ ትመሃሮ። ሎሚ ግን ዓለም ከምኡ ኣይኮነትን ዘላ። እሞ እዚ ናይ ሎሚ መልእኽትና እንታይ እዩ ዝብል ኣርእስቱ? ሕጂ ኸ እንታይ ንጽበ ኣሎና? ማለት እንታይ ኢና ንጽበ ዘለና? ቅድሚ ናብቲ ቀንዲ መልእኽቲ ምኻደይ ኣነ ተንበርኪኸ ክጽልየ፣ እግዚኣብሔር ኣምላኽ ብመንፈሱ እዚ ምሳና ክኸውን፣ ንልቢ ነፍሲ ወከፍና ከዓኒ ክዛረብ፣ ንመንፈሱ ክንዕድሞ ኢና። ኣብዚ ምሳና ክኸውን ንጸሊ። ቅዱስን ጻድቕን እግዚኣብሔር ኣምላኽ ተመስገን። እንሆ በዚ ሰዓት እዝን በዚ ግዜ እዝን ፍቓድካ ስለ ዝኾነ ቃላትካ ከነጽንዕ ተዳሊና ኣለና። እንተኾነ ግና እግዚኣብሔር እቲ ዝምህር ናትካ መንፈስ ቅዱስ እምበር ካብ ሰብ ከይከውን ንስኻ ብጸጋኻ ክትሕልወና ንዓይን ንነፍሲ ወከፍ ኣብ ዘሎን ድማኒ ክትዛረብ እግዚኣብሔር ከም ፍቓድካ ክትሰርሕ እዚ ሰዓት እዚ፣ እዚ ግዜ እዚ ኩሉ ንኣኻ ንውፊ። ንሰዓታትናን ንኩሉ ግዜታትናን ንስኻ ባርኽ። ስለ ዝሰማዕካኒ የመስግነካ ብጎይታ ብየሱስ ስም። ኣሜን። ሕራይ እምበኣር ሕጂ ኣብዚ ዘለናዮ ግዜ ክንርኢ እንከለና እቲ ዝዓበየ ነገር ኣምላኽ ዝደልዮ ካባና ምድላው እዩ። ንካልኣይ ምጽኣት ክርስቶስ። ልዕሊ እቲ ምድላው ንካልኣይ ምጽኣት ክርስቶስ ካብኡ ንላዕሊ ዝብህጎ ኣምላኽ ካባና የለን። ምኽንያቱ ኣብ ሰማይ እንተ ኣቲኻ እቲ ቀንዲ ስራሕ ናይ ክርስቶስ ኣብ መስቀል ቀንዲ ዕላምኡ ምማቱ ፈጺምካ ኣለኻ ማለት እዩ። ቃል መስቀል ከዓ ነቶም ዝጠፍኡ እንታይ እዩ? ዕሽነት እዩ። ንኣና ንድሕን ግና ሓይሊ ኣምላኽ እዩ። ሎሚ ንርእዮ ትምህርቲ ካብ ዘፍጥረት ኢና ክንብገስ። ኣብ ኦሪት ዘፍጥረት ኣብኡ ኣዝዩ ኣገዳሲ ዝኾነ መልእኽቲ ተዋሂብና ኣሎ። ኦሪት ዘፍጥረት ምዕራፍ 41 ዛንታ ዮሴፍ ንፈልጦ ኢና። ዮሴፍ ኣብቲ ግዜ እቲ ኣብ ግብፂ ከሎ ማለት ንምንታይ ዕላማ እዩ መጀመርያ ተሸይጡ? ማለት ብኸመይ መገዲ ኢና ከይዱ? ክጠፍኣሎም፣ እወ። ክርሕቀሎም ካብኦም። ልክዕ ተሸይጡ እዩ ማለት ኣሕዋቱ እዮም እንታይ ገይሮሞ? ሸይጦሞ፣ ክርሕቀሎም ደልዮም፣ ክኸደሎም ደልዮም። ምኽንያቱ ኣቦኡ ይብል ኣብ ዘፍጥረት ምዕራፍ 37 ጀሚርና ከነንብብ ከለና ካብ ኩሎም ንላዕሊ ኣብሊፁ ፈትይዎ። ዮሴፍ ተመሳሳሊ ምስ ናይ የሱስ ክርስቶስ ህይወት ኣለዎ። ግን እቲ ምሻጡ ኣምላኽ ብዕላማ እዩ ናብኡ ሰዲድዎ። ሕጂ ናብኡ ምስ ከደ ቃል እግዚኣብሔር ይነግረና እዩ ከመይ ኢሉ ኣብ መወዳእታ ናብ ክብሪ ከም ዘብጽሖ ኣምላኽ። ሕጂ ኣብኡ ብዙሕ ዓመታት እዩ ተኣሲሩ። ብርግጽ ብዙሕ ስቃይ እዩ ኣሕሊፉ። እንተኾነ ግና ኣብታ መዓልቲ ኣምላኽ ዝመደባ መጽሓፍ ቅዱስ እንታይ እዩ ዝብል? ኣብ ሮሜ ነቶም ንኣምላኽ ዘፍቅሩ ከም ምኽሩ ተጸውዑ ግና ኩሉ ይብል ንሰናይ እዩ ዝድግፎም። ሕጂ ዕላማ ነይርዎ። መጀመርታ ኣብ ቤት ጴጢፋር ምስ ከደ ምስ ተሸጠ ዝኸበረ ነይሩ። እቲ ጶጢፋር ከዓ ዝበለጸ ገይርዎ። ደሓር ብተንኮል ምስ ተኣስረ ኣብ ቤት ማእሰርቲ ከዓ ዝበለጸ ኮይኑ ንሱ ከዓ ኣብኡ ከዓኒ ዝበለጸ ስፍራ ተዋሂብዎ። ደሓር እግዚኣብሔር እታ መዓልቲ ምስ ኣኸለት ናይ ዮሴፍ ብጣዕሚ እያ ተጸናንዓኒ ዛንታ። ኣምላኽ ንልቢ ንጉስ እውን የሸብር እዩ ከውፃእካ እንተደልዩ። ኩሉ ስልጣን ኣብ ኢዱ እዩ። ልቢ ንጉስ ኣብ ቅድሚ ኣምላኽ ከም ወሓዚ ማይ ንሱ ናብ ዝደለዮ የብሎ ኢሉ። እሞ ኣብ ዘፍጥረት ምዕራፍ 41 ክንከይድ ኢና። ካብኡ ንዓና ዘድልየና ክንመሃር እደሊ ኣለኹ። ካብ ፍቕዲ 1 ከምዚ ይብል፣ ኮነ ድማ ድሕሪ ክልተ ዓመት ፈርዖን ሓለመ፣ እንሆ ኸኣ ኣብ ገምገም ርባ ደው ኢሉ ነበረ። እንሆ ድማ ሾብዓተ ንምርኣየን ጽቡቓት፣ ስጋኤን ከኣ ስቡሓት ኣሓ ካብቲ ርባ ወጺኤን ኣብቲ ሰልሰላ ኪበልዓ ረኣየ። ኣሓ እንታይ እየን? ከብቲ ማለት እዩ። ሕጂ እዘን ከብቲ እንታይ ኮይነን ማለት? ሸውዓተ መጺኤን፣ እዘን ሸውዓተ እዚኣተን ስቡሓት እየን ነይረን። ሕጂ ጽቡቓት እየን ማለት እዩ። ደስ ዘብላ። ንምርኣየን እውን ጽቡቕ እንድሕር ስቡሕ ኮይኑ፣ ብዙሕ ግዜ ኣብዛ ዓዲ እንድሕር ንሰብ ሰቢሕካ ኢልካዮ ማለት ኦቢስ እንተልካዮ ጸርፊ እዩ። በቃ ናይ መጽሓፍ ቅዱስ ኣዘራርባ ኣብ ዓድናን ግን ጽቡቕ እዩ። ናይ ትንቢት ዳንኤል ምዕራፍ 1 እንተርኢና እውን ኣብኡ እንታይ እዩ ዝብለና? በዓል ካብ ኩሎም ህጣራታት ኮይኖም ተረኺቦም ንጽቡቕ ኢኻ ትጥቀመሉ። ዝበዝሕ ግዜ ብመጽሓፍ ቅዱስ ክንሪኦ እንከለና፣ ብርግጽ ኣብ ቤተ መቕደስ መልእኽቲ ክንርኢ እንከለና እኳ እቲ ስብሒ ንሓጢኣት እዩ ዘመልክት። ይሓርር ይጠፍእ ከኣ ነይሩ። ሕጂ ኣብ ፍቕዲ 3 ከምዚ ይብል፣ ደድሕሪኤን ድማ፣ ድሕሪ እተን ሸውዓተ ጽቡቓት፣ ደድሕሪኤን ድማ እንሆ ካልኦት ሸውዓተ ንምርኣየን ክፉኣት፣ ስጋኤን ከኣ ዓባሩ ኣሓ ካብቲ ርባ ወጺኤን ኣብ ጥቓ እተን ቀዳሞት ኣብ ገምገም ርባ ደው በላ። እተን ንምርኣየን ክፉኣት፣ ስጋኤን ከኣ ዓባሩ ኣሓ ነተን ሸውዓተ ንምርኣየን ጽቡቓትን ስቡሓትን ኣሓ ወሓጠኤን። ኣነ ቀደም ቆልዓ ከለኹ ክመሃሮ ከለኹ እዚ ዛንታ ክበልዐን ከለዋሲ፣ ዋእ፣ ክሰብሓ እየን ማለት እዩ ይብል ነይረ። ደሓር እቲ መጀመርታ እዋን ዝሰማዕኩ ኣይርስዖን እየ። ደሓር ፈርዖን ድማ ተበራበረ ይብል። ደቀሰ እሞ ካልኣይ ሳዕ እውን ሓለመ። ካልኣይ ግዜ ሕጂ ይሓልም ኣሎ። እንሆ ኸኣ ኣብ ሓንቲ ብርዒ ሸውዓተ ፍሩያትን ጽቡቓትን ሰዊት ወጻ። ደድሕሪኤን ከኣ እንሆ ሸውዓተ ቀጠንቲ ብንፋስ ምብራቕ ዝሃጎጋ ሰዊት ወጻ። ሕጂ እተን ጽቡቓት ሰዊት ነይረን፣ ድሓር ብድሕሪኡ ከኣኒ ሸውዓተ ካልኦት ጽቡቓት ዘይኮና ዝሃጎጋ ሰዊት ወጽኤን። እተን ቀጠንቲ ሰዊት ድማ ነተን ሸውዓተ ፍሩያትን ምሉኣትን ሰዊት ወሓጠአን። ፈርዖን ከኣ ተበራበረ፣ እንሆ ድማ ሕልሚ ነበረ። ክልተ ግዜ ሕልሚ ሓሊሙ። ኮነ ድማ ይብል፣ ምስ ወግሐ መንፈሱ ኣዕለበጠ። ሽዑ ልኢኹ ንኹሎም ጠቢባን ግብጽን ንኹሎም ፈላጣትን ጸውዖም። ፈርዖን ከኣ ሕልሙ ነገሮም፣ ንፈርዖን ዝፈትሓሉ ግና ኣይነበረን። እቶም ዝበለጹ ተጸዊዖም። ፈርዖን ግን ክነግርዎ ኣይከኣሉን። ሕልምታት ክገልጽ ዝኽእል ኩሉ ኣብ ትንቢት ዳንኤል ምዕራፍ 2 ይነግረና። ብጀካ ኣምላኽ ምስጢራት ክገልጽ ዝኽእል ካልእ የለን። ስለዚ እቲ መልእኽቲ ከኣ ካብ ኣምላኽ እዩ። ዕላማ ድማ ኣምላኽ ነይርዎ። ንዮሴፍ ካብ በይ ከውጽኦ፣ ካብ ቤት ማእሰርቲ ብዘይ ምኽንያት እዩ ተኣሲሩ። ኣብኡ ተረሲዑ እዩ ነይሩ ዮሴፍ። ሓደ ካብቶም ግዙኣት ኣገልገልቲ ናይ ንጉስ ዝነበሩ ዝተኣስሩ ክዝክረካ ኢልዎ ነይሩ ንዮሴፍ፣ ግን ኣይዘከሮን፣ ረሲዕዎ። ሕጂ እግዚኣብሔር ግን ኣይርስዕን። ኩሉ ግዜ ኣብታ ሰዓቱ ይዝክር። ንሕና ንርስዕ ንኸውን፣ ንደክም ንኸውን፣ ንሕለል ንኸውን። ቃል እግዚኣብሔር ክዛረብ ከሎ ኣብ መዝሙር ዳዊት እንታይ ይብል? ንሱ ኣይታኸስን ኣይድቅስን፣ ዘይሕለል ኣምላኽ እዩ። ስለና ኸኣ ኩሉ ግዜ ኣሎ። ሕጂ ኣብ ፍቕዲ ክንቅጽል ኢና። ኣብ ፍቕዲ 9፣ ሽዑ እቲ ሓለቓ ኣሰለፍቲ ሜስ ንፈርዖን ከምዚ ኢሉ ተዛረቦ፣ ኣነ ሎሚ ሓጢኣተይ ዘከርኩ። ሕጂ እዚ ኣሰለፍቲ ሜስ ኢልዎ ዘሎ እቲ ንዮሴፍ ኣብ ቤት ማእሰርቲ ከሎ ዝፈልጦ ዝነበረ እዩ፣ ረሲዕዎ ዝነበረ። ሕጂ ዘከርኩ ይብል። ሓጢኣተይ ማለት ምርሳዕ ሓጢኣት እዩ ንባዕሉ። መንፈስ ትንቢት ይብለና ምርሳዕ ሓጢኣት እዩ። ብዙሕ ግዜ ምርሳዕ ከም ምኽንያት ንወስዶ ንሓደ ዓብዪ ነገር ዝረሳዕናዮ። ክንዝክሮ ዝግብኣና ግን ክንዝክሮ ይግብኣና። መዓልቲ ሰንበት ክትቅድሳ ዘክር። ተረሲዕካያ ሓጢኣት እያ። እግዚኣብሔር ከይንርስዕ ይነግረና እዩ። ሕጂ ዘኪርዎ። ፈርዖን ብገላውኡ ተቖጥዐ። ንኣይን ንሓለቓ ሰንከትቲ እንጌራን ከኣ ናብ ቤት ሓለቓ ዘብዐኛታት ኣእተወና። ኣነን ንሱን ብሓንቲ ለይቲ ሕልሚ ሓለምና። በበይኑ ዝምፍታሑ ሕልሚ ሓለምና። ኣብኡ ድማ እብራዊ ጎበዝ፣ እብራዊ ማለት እስራኤላዊ ማለት እዩ፣ ባርያ ሓለቓ ዘብዐኛታት ምሳና ነበረ። ንእኡ ነገርናዮ፣ ንሱ ኸኣ ሕልምታትና ፈትሓልና። ንነፍሲ ወከፍ ከከም ሕልሙ ፈትሖ። ኮነ ድማ ከምቲ ዝፈትሓልና ከምኡ ኮነ፣ ንኣይ ናብ ኣሰላፍነተይ መለሰኒ፣ ነቲ ኸኣ ሰቐሎ። ነቲ ኣሰንከቲ እንጌራ ዝነበረ ሰንካቲ እንጌራ ክመውት ከም ዝኾነ ዮሴፍ ኢሉ ነይሩ። ሞይቱ፣ እቲ ኸኣኒ ክፍታሕ ከም ዝኾነ ተነጊሩ ነይሩ። ድሕሪ ሰለስተ መዓልቲ ልክዕ ከምታ ዮሴፍ ዝበሎም ኮይና ማለት እዩ። ሕጂ ነጢርና ናብ ፍቕዲ 25 ክንከይድ ኢና ማለት ዮሴፍ ተጸዊዑ ኣብዚ ግዜ እዚ። ኦሪት ዘፍጥረት 41 ቁጽሪ 25፣ ዮሴፍ ድማ ንፈርዖን በሎ ይብል፣ ሕልሚ ፈርዖን ሓደ እዩ። ኣምላኽ ኪገብሮ ዘለዎ ንፈርዖን ኣግሃደሉ። እተን ሸውዓተ ጽቡቓት ኣሓ 7 ዓመት እየን። እተን ሸውዓተ ጽቡቓት ሰዊት ድማ 7 ዓመት እየን። ሕጂ እተን ጽቡቓት ኣሓ ዝነበራ 7 ዓመት እየን። እተን ሸውዓተ ነይረን፣ 7 ዓመት። እተን ጽቡቓት ሰዊት ከኣ ሸውዓተ ነይረን፣ 7 ዓመት እየን። ሕጂ ትርጉመን ሓደ እዩ። ሕልሙ ሓደ እዩ ይብል። እተን ደድሕሪኤን ዝወጻ ሸውዓተ ዓባሩን ክፉኣትን ኣሓ ኸኣ 7 ዓመት እየን። እተን ዓሸል ብንፋስ ምብራቕ ዝሃጎጋ ሸውዓተ ሰዊት ድማ 7 ዓመት ጥሜት ክኾና እየን። እቲ ንፈርዖን ዝነገርክዎ እዚ እዩ። ኣምላኽ እቲ ኪገብሮ ዘለዎ ንፈርዖን ኣርኣዮ። እንሆ ይብል፣ ኣብ ብዘላ ሃገር ግብጺ ብዙሕ ጽጋብ ዝኾነለን 7 ዓመት ኪመጻ እየን። እግዚኣብሔር ኣምላኽ ምሕረተኛ እዩ። በቲ ጽጋብ ጀሚሩ። በቲ ጥሜት እንተ ዝጅምር ነይሩ፣ ኩሉ ክጠፍእ ምኾነ ነይሩ። ግን ኣምላኽ ብምሕረቱ እንታይ ገይሩ? ብዙሕ ጽጋብ ኣምጺኡ ማለት እዩ። ሕጂ 7 ዓመት ጽጋብ፣ እተን ሸውዓተ ኣሓ ጽቡቓትን ሸውዓተ ሰዊት ጽቡቓትን ንጽጋብ የመልክታ ነይረን ማለት እዩ። እንሆ ይብል ሽዑ ኣብ ፍቕዲ 29 ክደግማ፣ ኣብ ብዘላ ሃገር ግብጺ ብዙሕ ጽጋብ ዝኾነለን 7 ዓመት ኪመጻ እየን። ብድሕሪኤን ከኣ ይብል፣ 7 ዓመት ጥሜት ኪመጻ እየን። እተን ሸውዓተ ኣሓ ሕማቕ ዝነበራ፣ ዓባሩ ዝነበራን፣ ከምኡ ኸኣ ሸውዓተ ሰዊት ዝሃጎጋን፣ ንሳተን እንታይ የመልክታ ማለት እዩ? ንጥሜት የመልክታ። 7 ዓመት ጥሜት። ብአን እቲ ኩሉ ጽጋብ ይብል። ሕጂ እቲ ጥሜት ምስ በለ ማለት እዩ፣ ምስ መጸ። ብአን እቲ ኩሉ ጽጋብ ኣብ ሃገር ግብጺ ኪርሳዕ እዩ። እቲ ጥሜት ከኣ ነታ ሃገር ኪውድኣ እዩ። ንሱ ኣዝዩ ኪብርትዕ እዩ እሞ፣ ካብቲ ድሕሪት ዚኸውን ጥሜት እተላዕለ፣ እቲ ኣብታ ሃገር ዝነበረ ጽጋብ ኣይፍለጥን። ጥሜት ኣዝዩ ስለ ዝብርትዕ እንታይ ክኸውን እዩ? እቲ ጽጋብሲ ኣይፍለጥን እዩ፣ ክርሳዕ እዩ። ኣይትዝክሮን ኢኻ ነቲ ጽጋብ። ኣብ ኢኻ ዘለኻ ትኽቡ ጥራይ። ሰበይቲ ክትሓርስ ከላ ቃንዛ ኣሎ። እቲ ቃንዛኣ ደሓር ኣይትዝክሮን እያ፣ ምኽንያቱ እቲ ሓጎስ ካብቲ ቃንዛ ዝዓዝዝ ስለ ዝኾነ ማለት እዩ። እዚ ግን ፍልይ ዝበለ ኢና ሕጂ ንርኢ ዘለና። ማለት ጽጋብ ሓጎስ ነይሩ፣ ኣብ መወዳእታ ቃል እግዚኣብሔር ክዛረብ ከሎ ኣብ መክብብ እንታይ ይብል? ካብ መጀመርታኡስ መወዳእታኡ ይሓይሽ። እቲ መወዳእታኻ ክበልጽ ከሎ፣ እቲ ዝበለጸ ነገር እግዚኣብሔር ካባና ዝደልዮ ንሱ እዩ። ደሓር ኣብ ፍቕዲ 32፣ እቲ ፈርዖን ካልኣይ ሳዕ ደጊሙ ምሕላሙ ይብል። እቲ ነገር ካብ ኣምላኽ ስለ እተቖርጸ እዩ። ኣምላኽ ከኣ ቀልጢፉ ክገብሮ እዩ። ሕጂ ድማ ፈርዖን ኣስተውዓልን ፈላጥን ሰብኣይ ይድለ እሞ ኣብ ምድሪ ግብጺ ይሽሞ። ፈርዖን ድማ በዘን 7 ዓመት ጽጋብ ካብ ፍርያት ምድሪ ግብጺ ሓምሳይ ኣፍ ዜውጽኡ ኣዘዝቲ ኣብ ሃገር ይሽም። ናይዘን ዝመጻ ዘለዋ ዓመታት ጽጋብ ዚብላዕ ዝኾነ ኩሉ ይኣክቡ። እቲ እኽሊ ድማ ንቀለብ ኪኸውን ኣብ ትሕቲ ኢድ ፈርዖን ኣብ ከተማታት ይደለብ፣ ይሓልውዎ ኸኣ። እቲ እኽሊ ድማ ኣብ ምድሪ ግብጺ ዚመጻ 7 ዓመት ጥሜት ነታ ሃገር ኪኸውን ይተዓቖር፣ እታ ሃገር ከኣ ብጥሜት ኣይትጠፍእን። ኣምላኽ ምሕረተኛ ስለ ዝኾነ ኩሉ ግዜ ምስቲ ሽግር መልሲ መውጽኢ ይህብ። ኣብ ቆሮንጦስ ክዛረብ ከሎ እንታይ ይብል? ሰብ ክጸሮ ዘይክእል ፈተና ኣይበጽሓኩምን። ምስቲ ፈተናኹም ግና ይብል፣ ምጽዋሩ ምእንቲ ክትክእሉ ኣምላኽ መውጽኢ ገይሩልኩም ኣሎ። ሕጂ መውጽኢ ይገብር ኩሉ ግዜ ኣምላኽ። እቲ ዕላማ ዝመጸሉ ምኽንያት ዝኾነ ይኹን ፈተና ሽግርን እግዚኣብሔር ብዘይ ፍቓዱ ኣይመጽእን። ክመጽእ ከሎ ድማ ንዓና ብዝበለጸ ናበይ ከቕርበና መታን? ናብ ክርስቶስ ከቕርበና። ጎይታ ኣዝዩ ስለ ዘፍቅረና ንሕና ብኡ እንታይ ክንከውን ይግብኣና? ክንጸናናዕ ይግብኣና። ሕጂ ካብዚ እንታይ ኢና ንመሃር? ኣብ ትንቢት ኣሞጽ ክንከይድ ኢና። ትንቢት ኣሞጽ ኣብ ምዕራፍ 8 ቃል እግዚኣብሔር እንታይ ይብል? ትንቢት ኣሞጽ ምዕራፍ 8 ኣብኡ ኣዝዩን እዋናውን ዝኾነ መልእኽቲ ኢና እንርኢ። ትንቢት ኣሞጽ ምዕራፍ 8 ካብ ቁጽሪ 11 ቃል ኣምላኽ ከምዚ ይብል፣ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣነ ናብታ ሃገር ጥሜት ዝሰደለን መዓልትታት ኪመጻ እየን። ንምስማዕ ቃል እግዚኣብሔር እምበር ጥሜት እንጌራን ጽምኢ ማይን ኣይኮነን። ካብ ባሕሪ ናብ ባሕሪ፣ ካብ ሰሜን ናብ ምብራቕ ይኹብልሉ። ቃል እግዚኣብሔር ኪደልዩስ ናብዝን ናብትን ይጎዩ፣ ኣይረኽብዎን ከኣ። በታ መዓልቲ እቲኣ እተን ጽቡቓት ደናግልን እቶም ኣጕባዝን ብጽምኢ የሕለልዉ። እቶም ብሓጢኣት ሰማርያ ዝምሕሉ እሞ ኣታ ዳን ኣምላኽካ ህያው እዩ፣ መገዲ ብኤርሸባዕ ከኣ ህያው እዩ ዝብሉ ይወድቁ፣ መሊሶም እውን ኣይትንስኡን። ስለዚ እግዚኣብሔር ኣምላኽ እቲ ጥሜት ናይ ምድሪ ዘይኮነሲ፣ ዝኸፍአ ጥሜት ይመጽእ ኣሎ ይብል። ሎሚ ሰባት ንቃል እግዚኣብሔር ከም ድላዮም ክረኽብዎ ይኽእሉ እዮም። ሎሚ ኣብዚ ሰሙን እዚ ንሓደ ሰብ ደዊለሉ ነይረ፣ መጽሓፍ ቅዱስ ክረክብ ማለት እዩ። ክንደይ ኢልኒ ነታ ዋጋ? 10 ዶላር። ኣዝያ ሕስርቲ። 10 ዶላር። ከም ድላይካ ጽጋብ ኣሎ። ሎሚ ሰብ ንቃል እግዚኣብሔር እንታይ እዩ ዝገብሮ ዘሎ? ረጊጽዎ ዝኸደሉ ዘሎ ግዜ እዩ። ጽባሕ ንግሆ ግን ነዚ ዝድለየሉን ዝበሃገሉን ግዜ ክመጽእ እዩ። ብብዝሒ እቲ ጥሜት ኣዝዩ ስለ ዝብርትዕ፣ እቲ ጽጋብ ኣይክዝከርን እዩ ከም ዝበሎ፣ እዚ እውን ኣይክዝከርን እዩ። ቃል እግዚኣብሔር ዮሴፍ እንታይ እዩ ዝበሎ? ነቲ ጥሜት መታን ክትሓልፍ፣ ኣብ ግዜ ጽጋብ ኣክብ። ማለት ከምኡ እዩ ኣምላኽ ዝደልየና፣ ኣብ ግዜ ጽጋብ ክንእክብ፣ ሎሚ ክንመሃር፣ ክንዓቕሮ ኣብ ልብና። ቃል እግዚኣብሔር ኣብ መዝሙር ዳዊት 119 እንታይ ዝብል? "ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቐርክዎ።" ኣብ ልቢ ዝተዓቑረ ዘበለ ዋላ ሓደ ክወስዶ ኣይክእልን እዩ። ኣብ ደገ እንተዓቒርናዮ ኩሉ ግዜ ክውሰድ እዩ። ቃል እግዚኣብሔር ኣብ ማቴዎስ ክዛረብ ከሎ እንታይ እዩ ዝብለና? ነቐዝ ኣብ ዘየንቅዞ፣ ሰራቕቲ ኩዒቶም ኣብ ዘይሰርቅዎ መዝገብ ከኣ ኣበይ? ኣብ ሰማይ ግበሩ መዝገብኩም። መዝገብና እቲ ሰማያዊ ነገር ባህ ዝብሎ ኣብኡ ክኸውን ኣምላኽ ይደሊ። የሱስ ክርስቶስ ክፍተን ከሎ ብዲያብሎስ ብኸመይ ስዒሩ፣ ብኸመይ ተዓዊቱ እንተልና ብቃል እግዚኣብሔር እዩ። ቃል ኣምላኽ ኣብ ልቡ ነይሩ። የሱስ ኩለን ዝመለሰን ጥቕስታት ኣብ መጽሓፍ ቅዱስ ኣብ ብሉይ ኪዳን እየን ዘለዋ። ሰይጣን ዝሓተቶ ድማኒ ካብ ብሉይ ኪዳን ኣምጺኡ። ሎሚ ክንርኢ እንከለና ሰይጣን ከስሕት እንከሎ እቲ ቀንዲ ንዕኡ ዝጸብቐሉ መገዲ ናይ ኣሰሓሕታ ብመጽሓፍ ቅዱስ መሰረት እዩ። ቃል እግዚኣብሔር እኮ ከምዚ እዩ ዝብል፣ ቃል ኣምላኽ ከምዚ እዩ ዝብል። ግን ነዚ ስሕተት እዚ ክንስዕሮ እንተ ደኣ ኮይንና ነቲ ቃል ዝበሃል ብግቡእ እንታይ ክንገብሮ የድልየና? ክንፈልጦ የድልየና። የሱስ ኣብ ማቴዎስ 4:4 እንታይ ኢሉ? "ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን።" ስለዚ እቲ ናይ ምድሪ ነገር ኩሉ ሓላፊ እዩ። የሱስ 40 መዓልትን 40 ለይትን እዩ ኣብኡ ጸይሙ፣ ግን ቃል ኣምላኽ ደው ኣቢልዎ። "ሰማይን ምድርን ክሓልፍ ቃለይ ግና ኣይክሓልፍን" ኢሉ ኣብ ማቴዎስ 24:35። እቲ ናይ ኩሉ ነገር ክሓልፍ እዩ፣ ሰማይን ምድርን ኣብኡ ዘሎ ኩሉ ነገር። ቃል ኣምላኽ ግን ህያው ኮይኑ ይኸይድ። ኤልያስ ክንሪኦ እንከለና፣ ኤልያስ ትስቢታዊ ኣብ ቀዳማይ መጽሓፍ ነገስት ኬድና ክነጽንዕ ከለና ዛንታኡ ክንደይ መዓልቲ እዩ ተጓዒዙ? 40 መዓልቲ ከይበልዐ። ግን እንታይ ተመጊቡ? ኤልያስ ዝተመገቦ መግቢ መልኣኽ እዩ ኣዳልዩሉ። ኣብ ራእይ ዮሃንስ ምዕራፍ 14 ከኣኒ ኣምላኽ ፍሉይ ብመላእኽቲ ዘመሰሎም መግቢ ሂቡና። እዞም ሰለስተ መላእኽቲ እንታይ እዮም ዝህቡ? ነቶም ኣብ ምድሪ ዝነብሩ ንኹሎም ኣህዛብን ዓሌታትን ቋንቋታትን ህዝብታትን ክሰብከሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝንቢ ከሎ ርኢኹ ይብል። ብርቱዕ ድምጺ ከኣ እታ ዝፈርደላ ግዜ በጺሓ እሞ ንኣምላኽ ፍርህዎ፣ ክብሪ እውን ሃብዎ፣ ነቲ ሰማይን ምድርን ባሕርን ዓይኒ ማያትን ኣብኡ ዘሎ ኩሉ ዝፈጠረን ስገዱሉ በለ። ሕጂ ኣብኡ ኬድና ክንሪኦ እንከለና ራእይ ዮሃንስ 14 ክንደይ መላእኽቲ እዮም? ሰለስተ መላእኽቲ። ከማና ጸቢቕና ክንጸግብሲ ሓደ ጥራይ ዘይኮነስ ብሰለስተ መላእኽቲ መሲልዎ። ምናልባት መልኣኽ ኣብኡ ዘመልክት ንመን እዩ? ነቶም ኣገልገልቲ ኣምላኽ እዩ ዘመልክት። ኣብ መወዳእታ ዘመን ክምስክሩ ዘለዎም ኣገልገልቲ። ንኣብነት ሓንቲ ኣብነት ክህበኩም ይደሊ፣ ስቕ ኢለ ክሓልፎ ኣይደልን። ወንጌል ማቴዎስ እንተ ደኣ ኬድና ንኣብነት፣ መጀመርያ የሱስ ክርስቶስ ቅድሚ ምምጽኡ ንየሱስ ክርስቶስ መገዲ ዘዳልወሉ ዝነበረ መን እዩ ሽሙ? ዮሃንስ መጥምቕ። ሕጂ ብዛዕባኡ እንታይ ተባሂሉና ኣሎ? ወንጌል ማቴዎስ ምዕራፍ 11። ሕጂ እዚ ዮሃንስ መጥምቕ እዚ ከመይ ዝበለ እዩ ነይሩ? እንታይ እዩ ኣጸዋውዕኡ? ብኸመይ እዩ ተጸዊዑ ዘሎ? ካብ ፍቕዲ 7 ከንብብ እየ። ንሳቶም ምስ ከዱ፣ የሱስ ነቶም እኩባት ህዝቢ ብዛዕባ ዮሃንስ ኪብሎም ጀመረ። "እንታይ ክትርእዩ ናብ በረኻ ወጻእኩም? ብንፋስ ሰሰው ዚብል ሻምብቆ ዶ? እንታይ ደኣ ክትርእዩ ወጻእኩም? ብልስሉስ ክዳውንቲ ዘጌጸ ሰብ ዶ? ልስሉስ ክዳውንቲ እተኸድኑስ እንሆ ኣብ ኣባይቲ ነገስታት ኣለዉ። ንምንታይ ደኣ ወጻእኩም? ነቢ ክትርእዩ ዶ? እወ፣ ካብ ነቢ እኳ ዝበልጽ እዩ እብለኩም ኣለኹ። እቲ ብዛዕባኡ እተጻሕፈሉ ንሱ እዩ። እንሆ ኣብ ቅድሜኻ መገድኻ ዝጸርግ መልኣኸይ" ኢልዎ ንዮሃንስ መጥምቕ። "መልኣኸይ ቀቅድሜኻ እልእኽ ኣለኹ።" መልኣኽ ማለት ልኡኽ ማለት እዩ። ስለዚ ኣብ ራእይ ዮሃንስ 14 ዘሎ ናይ ሰለስተ መላእኽቲ መልእኽቲ ወንጌል ምስ ተሰብከ ካልኣይ ምጽኣት ክርስቶስ ይኸውን። ኬድና ከነጽንዕ ከለና ራእይ ዮሃንስ 14 ምዕራፍ ኣብ ፍቕዲ 14 ክንከይድ ከለና ከባቢ ኣብኡ ይነግረና። ድሓር ምድሪ ኣኺላ እሞ ዕጸድ ተባሂሉ። ናይቶም ሰለስተ መላእኽቲ ወንጌል ምስ ተወድአ ማለት እዩ። ሎሚ ድማኒ ኣብኡ ኢና ዘለና። ኣብዚ ቀረባ ግዜ ዘሎ ፍጻሜታት እንተርኢናዮ፣ ብመሰረት ራእይ ዮሃንስ 13 ዓለም ብምልእታ ትሓብረሉ ዘላ ግዜ እዩ። ኣብ ዩቲዩብ ኬድና እንተርኢና፣ እቲ ጸረ ክርስቶስ መጀመርያ ብቃል ኣምላኽ መሰረት መጽሓፍ ቅዱስ እንታይ መን እዩ ዝብለና? ጳጳስ እዩ ዝብለና። እቲ ጸረ ክርስቶስ እሱ ምስ ተገልጸ ሽዑ እንታይ ክኸውን እዩ? እቲ ካልኣይ ምጽኣት ክርስቶስ ሽዑ እሱ ከይተገልጸ ግን ኣይመጽእን እዩ ኢሉና። ኣብ ሃዋርያ ጳውሎስ ክዛረብ ከሎ እቲ መፍረስ ሕጊ ጳጳስ ኣብ ዜናታት እውን ድሕሪ ኣስተብሂልኩሞ እንታይ እዩ ዝብል? ሓደ ካብቲ ዝበሎ ማለት እዩ። መጽሓፍ ቅዱስ ሓደገኛ መጽሓፍ እዩ። እዚ ሕጂ ኣብ ዩቲዩብ ዘሎ እዩ። እውን ተዘርጊሑ ዘሎ ማለት እዩ። ኢየሱስ ክርስቶስ ነዲኡ ነብኡንሲ ይቕሬታ ክሓቶም ነይርዎ። መጽሓፍ ቅዱስ እንታይ እዩ ዝብል? ሓጢኣት ኣይገበረን። ሕጂ ክሳብ ክንድዚ ናይ ኢየሱስ ክርስቶስ ከሕስሮ ከሎ ኣብቲ ናቶም ጽሑፋት ኬድና ከነንብብ ከለና ሎሚ ግዜ የብለይን ኣብኡ ኣይከይድን እየ ብዙሕ። ግን ኣብቲ ናቶም ጽሑፋት እንታይ እዩ ዝብል? ጳጳስ ናይ ክርስቶስ ወኪል ኣብ ምድሪ ዘይኮነስ ንሱ ባዕሉ ክርስቶስ እዩ። ንሱ ባዕሉ ኣምላኽ እዩ። ሕጂ እዚ ካብቲ ናቶም ጽሑፋት እየ ዝዛረበኩም ዘለኹ። እዚ ጥራይ እውን ኣይኮነን። ሓጢኣት ክሓድግ ዝኽእል ኣምላኽ ጥራይ እዩ። ግን እንታይ ይብል? ጳጳስ ኣብቲ ናቶም ጽሑፋት ዘሎ ማለት እዩ። ኣብ ምድሪ ሓጢኣትካ ክሕደገልካ ይጽሊ ጥራይ ዘይኮነስ ሓጢኣት ክሓድግ ስልጣን ኣለዎ። ክሳዕ ክንድዚ ናይ ኣምላኽ ጸርፊ። ኣብ ራእይ ዮሃንስ 13 ኬድና ክንርኢ እንከለና እቲ ቀዳማይ ኣራዊት ስማት ጸርፊ ከም ዘለዎ ይዛረብ። ንኣምላኽ ምጽራፍ ማለት ከ እንታይ ማለት እዩ ኢልና ክነጽንዕ ከለና ወንጌል ዮሃንስ 10 እንታይ ይብል? ኢየሱስ ክርስቶስ ኣነን ኣቦን ሓደ ኢና ምስ በለ ድሓር ብዳርባ እምኒ ክቐትልዎ ደልዮም። ድሓር ኣብኡ ኢየሱስ ንምንታይ ክትቀትሉኒ ትደልዩ ኣለኹም ምስ በሎም እንታይ ኢሎሞ? ስለቲ ምጽራፍካን ሰብ ክነስኻ ኣምላኽ ምግባርካን። ስለዚ ገዛእ ነብስኻ ኣምላኽ ምግባር ማለት ምጽራፍ ማለት እዩ። ኢየሱስ ግን ኣምላኽ እዩ፣ ኣይተጻረፈን። ኢየሱስ ኣምላኽ እዩ። ድሓር ኣብ ማርቆስ ምዕራፍ 2 ከነጽንዕ ከለና ሓደ ኣርባዕተ ሰብኡት መጻጉዕ ማለት ኣርባዕተ ሰብኡት መጻጉዕ ጸይሮም ዘውረድዎ ነይሩ። ድሓር ኢየሱስ እንታይ ኢልዎ? እምነቶም ርእዩ ወደየ ሓጢኣትካ ተሓዲጉልካ ኢልዎ። ማለት ኣነ ልዕሊ ዝኾነ ይኹን ኣብ ህይወተይ ዋላ ሕማም ዋላ ሞት ዝኾነ ይምጻእ ብዘይገድስ ኣምላኽ ብእምነት ሓጢኣትካ ተሓዲጉልካ እንተ ኢሉኒ ካብኡ ዝዓቢ የለን። ግን እቶም ፈሪሳውያን ኩሎም ጸሓፍቲ ናብኡ ዝነበሩ እቲ ሰላም ዝዓሰሎ ማለት እቲ ሰላም ዝተዋህቦ ሰብ በቲ ዝረኸቦ ሰላም ናይ መንፈሳዊ ህይወቱ ጥዕና ኣይተሓጎሱን። እዝስ ኢሎም ከመይ ገይሩ ሓጢኣት ክሓድግ ይኽእል? ብጀካ ኣምላኽካ ሓጢኣት ክሓድግ መን ዝኽእል ኣሎ? ስለዚ ንኣምላኽ እዩ ዝጻረፍ ዘሎ ኢሎም ተዛሪቦም። ንርኢ ኣለና ጸርፊ ማለት ንሓጢኣት ክትሓድግ ስልጣን ከም ዘለካ ምዝራብ እውን እንታይ እዩ? ጸርፊ እዩ። የሱስ ክርስቶስ በዚ እውን ኣይበደለን። ኣምላኽ ስለ ዝኾነ ክሓድግ ሓጢኣት ይከኣሎ እዩ። ስለዚ ኣብ መወዳእታ ዘመን እዚ ኣብ ዘለናሉ ግዜ ቅድሚ እቲ ቃል እግዚኣብሔር ተጸሪጉ ካባና ምኻዱ ኣምላኽ እንታይ ይብለና? ንቃሉ ክንምገቦ ይነግረና። ክንጥንቀቐሉ እዚ ግዜና ኣብ ኤፌሶን ምዕራፍ 5 ኬድና ክንርኢ እንከለና ቃል እግዚኣብሔር ከምዚ ይብል። መልእኽቲ ጳውሎስ ናብ ሰብ ኤፌሶን ኣብ ቁጽሪ 15ን 16። እምበኣርሲ ቅንያቱ ክፉእ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ግዜ ዓዲግና ይብለና። ኖን፣ በቲ እቲ ግዜና ጥራይ እኹል ኣይኮነን ማለት እዩ። ግን ግዜ ዓዲግና ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እንመላለስ ክንምልከት ንግዜና ድማ ከነስተውዕሎ ኣምላኽ ይደልየና። ኣብ ትንቢት ኤርምያስ ነቢ ኤርምያስ ክዛረብ ከሎ ኣብ ትንቢት ኤርምያስ 15 ፍቕዲ 16 ቃል እግዚኣብሔር ከምዚ ይብል። ትንቢት ኤርምያስ 15 ምዕራፍ ቁጽሪ 16 "ወ እግዚኣብሔር ኣምላኽ ሰራዊት ቃላትካ ምስ ረኸብኩ በላዕክዎ፣ ብስምካ ተሰምየ እሞ ቃላትካ ሓጎሰይን ፍስሃ ልበይን ኮነኒ።" ንቃል እግዚኣብሔር ክንምገቦ ከለና ሓጎስ እዩ ዝህብ። ኣብ መዝሙር ዳዊት ንጉስ ዳዊት ክዛረብ ከሎ እንታይ ኢሉ? "ቃሉ ልኢኹ ፈወሶም፣ ካብ ጉድጓዶም ከዓ ኣናግፎም" ይብል። ቃል ኣምላኽ ፈውሲ እዩ፣ ከናግፍ ዝኽእል እዩ። ስለዚ የሱስ ክርስቶስ ንቃሉ ክንጥቀመሉ ኣብ መወዳእታ ይደልየና። ንቃሉ እንተ ደኣ ኣብ ልብና ኣቑርናዮ ክሐጉሰና እዩ። ግዜ ንውሰድ ከነጽንዖ ንቃል ኣምላኽ። ምኽንያቱ ካባና ምስ ተወስደ ከምቲ ኣብ ትንቢት ኣሞጽ ዘንበብናዮ እቲ ጥሜት ምስ መጸ ሽዑ ካብ ምብራቕ ናብ ምዕራብ ኬድካ ካብ ሰሜን ንደቡብ ኬድካ ክትረክብ ኣይትኽእልን ኢኻ። ሽዑ ብዙሓት ሰባት ምናልባት ናብዚ ተኣኪብናሉ ዘለና ሜሪላንድ ቦታ ክመፁ ይኽእሉ። ቃል ኣምላኽ ኣስምዑና። ሽዑ ግን ደው ትብለሉ ግዜ እዩ። በብውልቅና እንፍተነሉ ግዜ እዩ። ኣብዚ ዝሓለፈ ሰሙን ሓደ ሰብ ደው ኢሉ ይዛረበኒ ነይሩ። ብዙሕ ኣይተሓጎሰን ማለት ባህ ኣይበሎን በቲ ዘመሓላልፎ ዝነበርኩ መልእኽቲ። ሕማቕ ዛረብ ነይሩ። ማለት ናትኩም መፅሓፍቲ እኳ ርኢናዮ ኢና ኣንዲድናዮ ዝኩሉ ይብል ነይሩ። ድሓር እወ ሓቅኻ ከምኡ ክትገብር ትኽእል ኢኻ፣ ግን ክርስቶስ ኣብ ግዜን ኣብ ሰዓቱን ደው ክብል እዩ። ነፍሲ ወከፍና ጸብጻብ ክንህብ ኢና ሽዑ። እቲ ናተይ መልሲ ዝነበረ እዚ እዩ። ማለት ነፍሲ ወከፍ ሰብ ጸብጻብ ክህብ እዩ። እቲ ዝኸፍአ ከዓኒ ኣብ ኢድ ኣምላኽ ምውዳቕሲ እሱ እዩ። ሃዋርያ ጴጥሮስ እንታይ ኢሉ? ኣብ ኢድ ኣምላኽ ምውዳቕ ኣዝዩ ዘሰክሕ እዩ። ቃል እግዚኣብሔር ኣብ ራእይ ዮሃንስ ክዛረብ ከሎ እንታይ እዩ ዝብለና? ኣብ ምዕራፍ 14 ምናልባት ክንቁጣዕ ንሰባት ከንሓርቕ ኣየድልየናን ዝበሉ ይበሉ። ግን ሓደ ነገር ፍቕሪ ደሪኹና ክንዓይ ይግብኣና። ስሊኦም ክንጽሊ። ኣብ መወዳእታ ስለዚ ሰብ እዚ የጸልየ ኣነ ማለት ከይደ ኣብ ገዛይ ሓስቦ ነይረ ማለት ሲ ከም ሃዋርያ ጳውሎስ እውን ክልወጠሉ ዝኽእል ግዜ ይመጽእ ይኸውን። እቲ ኣሰጓጊ ዝነበረ ተሰጓጊ ይቕየር ስለ ንክርስቶስ ምእማኑ። ኣብ ራእይ ዮሃንስ 14 ፍቕዲ 9 ኬድና ክንርኢ እንከለና ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከምዚ እናበለ ሓደ እኳ ነዚ ኣራዊት እዝን ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱ እውን ማሕተሙ እንተተቐበለ ንሱ ድማ ካብቲ ኣብ ጽዋዕ ቁጣዑ ብዘይ ምሕዋስ እተቐድሐ ወይና መዓት ኣምላኽ ኪሰቲ እዩ። ኣብ ቅድሚ ቅዱሳት መላእኽትን ኣብ ቅድሚ እቲ ገንሸልን ከዓ ብሓውን ቢድንን ክስቀዩ ይብል። ብመሰረት ቃል እግዚኣብሔር እዚ ኣራዊት እዚ መን እዩ? እቲ ናይ ጳጳስ ስርዓት እዩ። እቲ ምስሉ ኢልዎ ዘሎ ድማኒ ኩሉ እቲ ካልእ ሕብረት ሎሚ ፕሮቴስታንት እየ ዝብል ናብኡ ክኣቱ ከሎ ልክዕ ናይ መን ምስሊ ይወስድ? ናይ ጳጳስ ምስሊ ናይ ጵጵስና ወይ ከዓ ናይ ሮማዊት ካቶሊክ ቤተክርስትያን ማለት እዩ። ድሓር ኣብ መወዳእታ ድማኒ እቲ ማሕተም ኢልዎ ዘሎ ድማኒ ንፈልጦ ኢና። ማሕተም እቲ ሓቀኛ ናይ ኣምላኽ ማሕተም እየ ተማሂርና ኢና ኣብ ዝሓለፈ እዋን ሰንበት እያ። ናይ ሰይጣን ማሕተም ወይ ከዓ ናይቲ ኣራዊት ማሕተም ድማኒ እየንያ እሁድ እያ። ኣብ ናቶም ጽሑፋት ክዛረቡ ከለዉ እዚኣ ናትና ማርክ ናትና ማሕተም እያ እዮም ዝብልዋ። እዚ ካብቲ ናቶም ጽሑፋት ዘንበብክዎ እዩ። ድሓር እቲ ዝኸፍአ ዝበርትዐ ዝሓየለ ብድፍረት ሮማዊት ካቶሊክ ቤተክርስትያን ዝገበረቶ ስራሕ ከዓ እንታይ እዩ እዮም ዝብሉ ንሶም? ንሻብዐይቲ መዓልቲ ነታ ቅድስቲ መዓልቲ ካብ ሰንበት ቀዳም ናብ እሁድ ናብዛ ቀዳመይቲ መዓልቲ ሰሙን ከም ሰንበት ጌርና ብምትሕልላፍና እዩ። እዚ ሕጂ ኣብቲ እንግሊሽ እንታይ ትብል? ዘ ቦልደስት ኣብቲ ባዕሎም ዝፀሓፍዎ ማለት እዩ። እቲ ዝደፈረ ዝገበረቶ ኣምላኽ መጀመርያ ክፈጥር ከሎ ክልተ ይፈጢሩ። እተን ክልተ ዝፈጠረ እንታ ቀዳመይቲ ማለት ኩል ንሰብ ዝሃቦ ማለት እዩ መርዓ። ዓርቢ መዓልቲ ኣብታ ሻድሸይቲ መዓልቲ እዩ ሓዳር ገይሩ። እታ ብድሕሪኣ ዝነበረት እንታይ እያ? ሰንበት እያ ነይራ። ሰይጣን እምበኣር ኣብ መወዳእታ ዘመን ክሰርሕ እንከሎ ብኸመይ እዩ ዝጅምር? ብናይ ግብረ ሰዶም መርዓ ንዓ ኣጥቂዕዋ። ሕጂ ኤን ክትመጽኣ ማለት እታ ሕጊ ናይ እሁድ ልክዕ ነቲ ናይ ኣምላኽ ተመሳሳሊ ግን ኣንጻሩ ዝኾነ እዩ ዝሰርሕ። ሎሚ ግብረ ሰዶም ርኢና ኣለና። ኣብዚ ቃል እግዚኣብሔር ብመሰረት ራእይ ዮሃንስ ክገልጸልና ከሎ እታ ገንሸል ዝነበረት ኣሜሪካ እንታይ ክትከውን እዩ ዝብል ኣብ ራእይ ዮሃንስ 13 ከም ገበል ክትዛረብ እያ። ሎሚ ኣብኡ ዘለናሉ ግዜ እዩ። ኣሜሪካ ኣይኮነ ዝኾነ ይኹን ካልእ ከድሕን ኣይክእልን፣ ግን እቲ ዘድሕን ክርስቶስ እዩ። ቃሉ ከዓኒ ኣብ ልብና ኣቑርና ክንመላለሰሉ ኣምላኽ ይደልየና። እሞ ብዘይ ምሕዋስ እተቐድሐ ወይኒ መዓት ኣምላኽ ክሰቲ ኢልዎ። ኣብ ዝሓለፈ እዋናት ኩሉ ዓመታት ብዙሕ መዓታት ወሊዱ እዩ። ንኣብነት ማይ ኣይሂ ነይሩ። ኣብኡ ናይ ኣምላኽ ምሕረት ተሓዊሱ። ኣብቲ ግዜ እቲ ማይ ኣይሂ ክወርድ ከሎ መንፈስ ትንቢት እንታይ ይብል? ሰይጣን እውን ንገዛእ ህይወቱ ፈሪሁ። ምኽንያቱ ኣምላኽ ክሳዕ ክንድኡ ተቖጢዑ ርእይዎ ኣይፈልጥን። እዚ ሕጂ መዓት ዝወርድ እዚ ግን ይብል ምሕረት ዘይብሉ እዩ ክኸውን። ሲስተር ዋይት ኣብ ኤርሊ ራይቲንግስ ኣብተን ቀዳሞት ጽሑፋት ዝጸሓፈተን መጽሓፍ እንታይ ትብል? እግዚኣብሔር ኣምላኽ ማለት እቲ መዓታት ከርእያ ከሎ፣ እተን ሸውዓተ መዓታት ክወርዳ ከሎ ኣብ ቅድሚ እቲ ዘርእየኒ ዝነበረ መልኣኽ በኸየ ትብል። ማለት ይኣክል፣ ሕጂ ኣይተርእየኒ ኢላቶ። ማለት ክሳዕ ክንድዚ ብርቱዕ ከም ዝኾነ ትዛረብ። ብዙሕ ግዜ ፈተና ክንኣቱ እንከለና እንታይ ኢና ንብል? ፈተና ክንኣቱ እንከለና፣ እወ፣ ማለት ፈተና እዚ ናይ ምድሪ ማለት እዩ፣ ናይ ኣብ ክላሳት ገለ ክትፍተን ከለኻ፣ ኤግዛም ክንገብር ከለና፣ በቃ፣ ዋይ፣ እዛ ፈተናስ ብርትዕቲ ከይትኾን ኢልና ንርበሽ፣ ምሽ? ምስ ተፈተና ሽዑ፣ ዋይ፣ ቀሊል ነይሩ ንብል፣ ምሽ? ብዛዕባ እቲ መዓት፣ ብዛዕባ እቲ ናይ መወዳእታ ፈተና ግን ይብል መንፈስ ትንቢት፣ ከምኡ ኣይኮነን። ካብቲ ዋላ እውን እቲ ዝኸፍአ እንተሓሰብና፣ ካብኡ ዝኸፍእ እዩ ንላዕሊ ክኸውን። ኣብዚ ግዜ እዚ ክንሪኦም ከለና ሲ፣ ኣሕዋትና ማለት ህዝብና ክጠፍእ ከሎ ኣብ በዓል ናይ ሲና ከመይ ይሕረዱ ማለት ተኣሲርካ በቃ ምሻሎ ብህይወትካ ከለኻ ክትቅደድ ከለኻ የሱስ ክርስቶስ ስለ የሩሳሌም በኽዩ ምሽ፣ ኣይተቐበልዎን። ንናቱ ሕሩያት፣ ንናቱ ደቂ እንታይ ገይሮሞ? ብደምን ብኹሉ መሊኦማ በቃ ንየሩሳሌምስ ብኸምኡ እዮም ሃኒጾማ ይብል ኣብ ትንቢት ሚክያስ ኬድና ክንርኢ እንከለና። ኣምላኽ ግን ክሳብ መወዳእታ ጸዊዕዎም። የሱስ ኣብ መወዳእታ ክልውጦም እውን ኣይከኣለን። በኽዩ። ኣብቲ ሓጎስ መዓልቲ ዘብዕልሉ ዝነበሩ ፋስጋ፣ እቲ ቀንዲ ገንሸል ፋስጋና ክርስቶስ እዩ ዝብሎ ሃዋርያ ጳውሎስ ተረሲዑ። እቲ ቀንዲ ገንሸል ፋስጋ ክርስቶስ ተረሲዑ። እቲ ምድራዊ በዓላት ፋስጋ ግን ክብ ኢሉ ንርኢ። ስለዚ ከምኡ ከይንኸውን ንሕና ኸኣ እቲ መሰረትና ክርስቶስ እዩ። የሱስ ክርስቶስ ብኸመይ ናብኡ ንህነጽ ይብለና? ንቃለይ ሰሚዑ ዝገብሮ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ንቃለይ ሰሚዑ ዘይገብሮ፣ ሕጂ ኣብቲ ምግባርን ዘይምግባርን ኣሎ። ብዙሕ ግዜ ሰባት እንታይ እዮም ዝብሉ? ሕጊ ኣየድልን እዩ። ሕጊ ምንም፣ ቃል ኣምላኽ ግን እምነት ብዘይ ግብሪ ምውቲ እያ። ከምቲ እስራኤል ንየሱስ ብምንጻጎም ዝጠፍኡ፣ እዛ ዘላ ሕጂ ዓለም ድማኒ ንሕጊ ኣምላኽ ብምንጻጋ እያ ትጠፍእ። ቀደም ንየሱስ ነቲ ሕጊ ንፈልጦ ኢና ይብሉ፣ ንየሱስ ግን ኣይተቐበልዎን። ኣብዚ ዘሎ ዝበዝሕ ህዝቢ ክርስትያን ድማ እንታይ እዩ? የሱስ፣ የሱስ ይብል፣ ግን ሕጊ ኣምላኽ ተረሲዑ። ፍቕሪ ንኣምላኽሲ ይብል ቀዳማይ ዮሃንስ 5፣ ትእዛዛቱ ክንሕሉ እዩ። ፍቕሪ ንኣምላኽሲ ትእዛዛቱ ክንሕሉ እዩ እሞ ትእዛዛቱ እውን ኣይከቢድን እዩ። እታ ናይ መወዳእታ ቤተ ክርስቲያን ከኣ እንታይ እዩ ዝብላ? ትእዛዛት ኣምላኽን እምነት የሱስን ዘለዋ። ክልቲኡ ብሓደ፣ እምነትን ግብርን፣ ትእዛዛት ኣምላኽን እምነትን። እተፍቅሩኒ እንተኾንኩምሲ ትእዛዛተይ ሓልዉ። ከምዚ ዓይነት ህይወት ክህልወና ይደሊ። ነዚ ክህልወና ግን ቃሉ እንታይ ክንገብሮ ይግብኣና? ኩሉ ግዜ ቀጻሊ ከነጽንዖ ኣምላኽ ይደልየና። እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ፣ ገለ ጥቕሲ ኣንቢበ ክውድእ እየ። ብርግጽ ኣምላኽ ካብቲ ዕረፍቲ ዘስእነና ቦታ ክንወጽእ ይደልየና። ኣብ ወንጌል ሉቃስ 15 ኬድና ክንርኢ እንከለና፣ ምናልባት ኣብኡ ኣይኮንኩን ዘንብብ፣ ወንጌል ሉቃስ 15 ኬድና ክንርኢ እንከለና፣ ኣብኡ እንታይ እዩ ዝብል? ማለት እቲ ጥፉእ ወዲሲ ፈጺሙ እንታይ ኮይኑ ነይሩ? መጀመርያ ኣብ ቤት ኣቦኡ ከሎ እንታይ መሲልዎ? ኣብ ቤት ኣቦኡ ከሎስ ከም ባርያ ተሰሚዕዎ። ኣብ ቤት ኣቦኡ ከሎ ስለምንታይ እዩ ጸሊእዎ? እቲ እዚ ኣይትግበር፣ እዚ ትግበር ዝብል ትእዛዛትሲ እዚስ ሓርነተይ ከሊኡኒ፣ ስለዚ ክወጽእ እየ ኢሉ ከይዱ። ደሓር ምስ ከደ፣ ምስ ከደ እዩ ባርያ ኮይኑ ዝብለና ቃል እግዚኣብሔር። ከማን ካብቲ ዝበለጸ ነገር ዝብሎ ንሱ ማለት እዩ። ብኡ ኣዘራርባ ዝበለጸ እኳ ኣይኮነን፣ እቲ ዝኸፍአ ነገር እዩ። ናይ ተን ሓሳሙ፣ ሓሰማ ተረፍ ክበልዕ ይደሊ ነይሩ። ሓሰማ እወ። ክበልዕ ይምነ ነበር። እወ፣ ይምነ ነይሩ። ካብኡ ክበልዕ ይብህግ ነይሩ። ካብኡ ከማን ዝህቦ ኣይረኸበን ይብል። ክሳዕ ክንድዚ ወሪዱ። የሱስ ክርስቶስ ኣብ ወንጌል ዮሃንስ ክዛረብ ከሎ፣ ኣነ ማለት ትእዛዛ፣ ማለት እዚ ኣነ ዝእዘኩም ዘለኹ እንተገበርኩም፣ ሓጎስኩም ምሉእ እንታይ ኢሉ? ሓጎስኩም ምሉእ ምእንቲ ክኸውንሲ ይብል። ሕጂ እቲ ትእዛዛት ኣምላኹ ዝህበና ንምንታይ እዩ? ሓጎስና ምሉእ ክኸውን እዩ እምበር ክንጭነቕን ክንጉህን እውን ኣይኮነን። ስለዚ ኣብኡ እንታይ እዩ ዝብለና እምበኣር? እዚ ሰብ እዚ ናብ ልቡ ተመልሰ ይብል። ድሓር ምስ ተመልሰ፣ ኣብ ቤት ኣቦይሲ ኢሉ፣ ክንደይ ግዙኣት ባሮት ኣለዉ፣ እንታይ ምግቢ ዝተርፎም፣ ስለዚ ናብኡ ክምለስ እየ ኢሉ። እሞ እንታይ ኢሉ ሽዑ? ነቦይ እንታይ ክብሎ እየ ኢሉ? ከም ሓደ ካብ ግዙኣትካ ግበረኒ፣ ውሉድካ ክኸውን ኣይበቅዕን እየ፣ ንሰማይን ናብ ምድርን በዲለ እየ፣ ስለዚ ውሉድካ ክኸውን ኣይበቅዕን፣ ግን ከም ሓደ ግዙኣትካ ግበረኒ። መንፈስ ትንቢት ብዛዕባ እዚ ክገልጾ ከሎ፣ ኣነ ንእግዚኣብሔር ኣዝየ ዘመስግኖ፣ ኣምላኽ ኣዝዩ ይባሪኹና በዚ ጽሑፋት ናይ መንፈስ ትንቢት ገይሩ። ካብኡ ክተጽንዖ ከለኻ ንቃል እግዚኣብሔር ብዙሕ ዘይትርእዮ ዝነበርካ ትርእዮ። ኣነ ብዙሕ ኣየስተውዕሎን ነይረ ክሳዕ ክንድኡ። ከንብቦ ከለኹ ግን ይገርመኒ። መጀመርያ እቲ ኣብ ቤቱ ዝነበረ ጓሂ ኣይረኣየን። ኣቦኡ ካበይ እዩ ርእይዎ ዝብለና? ካብ ርሑቕ ከሎ። እንታይ ማለት እዩ? ይጽበዮ ነይሩ ኣብ ደገ ኮይኑ። ይጽበዮ ነይሩ። እሱ ግን ወላ ከም ባርያኡ እንተኾንኩ እዩ ዝብል ነይሩ። ኣቦ ግን እጽበዮ ነይሩ። ደሓር ምስ ተመልሰ እቲ ውሉድ እንታይ ኢሉ? ንሰማይን ኣብ ቅድሜኻን፣ እወ፣ ገይረ፣ ደጊም ውሉድካ ክኸውን ኣይበቅዕን እየ ምስ በሎ፣ ከም ባርያ ክሓትት ዕድል ኣይሃቦን። እንድሕር ኣንቢብኩማ ንሳ፣ ንሳ ከይበላ ከሎ እዩ ኣቦኡ ሓቒፉ የእትይዎ ዝብለና። ሕጂ መንፈስ ትንቢት ኣብኡ እንታይ እያ ትብል? ናይ ባርያ ቦታ ክሓትት ከማን ዕድል ኣይሃቦን። ውሉድ እዩ፣ ከም ውሉድ ከኣ ይርእዮ ኣምላኽ። ስለዚ ንዓኻትኩምን ንዓይን ከኣ እግዚኣብሄር ከምኡ እዩ ዝደልየና። ዋላ ብሓጢኣት ቆምጣዕጣዕ ኢልና ነይርና ንኸውን። እዚ ውሉድ እዚ ፍቕሪ ኣቦ ዝጠዓመ እዩ ዝጠፍአ። እንታይ ይብል? ኣብ መወዳእታ ኣብ ህይወትና ድማ ከምኡ ፍቕሪ ኣምላኽ ጥዒምና ዝነበርና እንተ ደኣ ተፈሊና ነይርና፣ ክንምለስ ከለና እግዚኣብሄር ከም ውሉድ እዩ ይርእየና። ኣሜን። ዕረፍቲ ኣይነበሮን። ደሓር እንታይ እዩ ዝብል? እዚ ወደይ ጠፊኡ ነይሩ፣ ተረኺቡ። በቃ እግዚኣብሄር ሓጎስ እዩ ዝኸውን ኣብ ሰማይ። ኣብ ሰማይ ምሉእ ሓጎስ ይኸውን፣ ሓደ ሓጥእ ዝንሳሕ። ስለዚ ኣብ ትንቢት ሚክያስ ኣብኡ ዕረፍቲ ኣይረኸበን፣ እቲ ጥፉእ ወዲ ጠፊኡ ኣብ ዝነበረሉ እዋን። እሞ ኣብ ትንቢት ሚክያስ እግዚኣብሄር ንዓኻትኩምን ንዓይን እዚ ይብለና። እዚ ናይ መወዳእታ ጥቕሲ ናይ ትንቢት ሚክያስ ምዕራፍ 2። ትንቢት ሚክያስ ምዕራፍ 2 ፍቕዲ 10። ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ ተንስኡ ኪዱ። ኣብኡ እንታይ ዝብል ብዛዕባ እቲ ጥፉእ ወዲ? ተንሲኤ ደኣ ክኸይድ እዩ ኢሉ። ዕረፍቲ የብሉን እቲ ናይ ሓጢኣት ህይወት። ስለዚ ኣብዚ እንታይ ይብል? ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ ተንስኡ ኪዱ። ስለዚ ከምቲ ኣርእስቲ ናይዛ ትምህርትና እዚኣ ማለት እዩ፣ እንታይ ንጽበ ኣለና? ብርግጽ ጥሜት ክመጽእ እዩ። ሎሚ ኣብ ቅድሚ ኣምላኽ ንበኽየሉ ግዜ ይኹን። ሎሚ ኣብ ቤት ኣምላኽ ክንመጽእ ከለና፣ ብፍላይ ኣብ መዓልቲ ሰንበት ንግሆ ክንተኣኻኸብ ከለና፣ ዕላልና ቃል ኣምላኽ ይኹን። ቃል እግዚኣብሔር ከንቱ ዘረባ ኣይትዛረብ ይብል ኣብ መዓልቲ ሰንበት። ኩሉ ምድራዊ ነገር ገዲፍና እቲ ሰማያዊ ጥራይ ይኹን ኣቓልቦና። ጎይታ ሎሚ በረኸትካ ሃበኒ። ከምኡ ጌርና ክንጸምኦ ከለና፣ እግዚኣብሔር ከምቲ ንልድያ ልባ ዝኸፈተ ይኸፍት። ኣብ ህይወትና ዕረፍትን ሰላምን ንረክብ። እግዚኣብሔር ዘይልውጦ ህይወት የለን። ቃል ኣምላኽ ናብቲ ኩሉ ዝኽእል እንተተመለስካ፣ ንዓመጻ ካብ ድንኳንካ እንተረሓቅካዮ፣ ከም ብሓድሽ ክትስራሕ ኢኻ ይብል። ኣሜን። እግዚኣብሔር እንታይ ዝብል ብነቢ ኢሳያስ ክዛረብ ከሎ፣ እግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መገዱ ዓመፀኛ ኸዓ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ። ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ። ስለዚ ናብ ኣምላኽ ሎሚ ክንምለስ፣ ሙሉእ ብሙሉእ ከዓ ንዑ ሒዝና ክንመላለስ እግዚኣብሔር ብጸጉ ይደግፈና። እሞ ኣብ መወዳእታ ብጸሎት ክንዛዝም ይደሊ። ኣብ ቅድሚ እግዚኣብሔር ኣምላኽ ንጸሊ። እግዚኣብሔር ኣምላኽ ክብርን ምስጋናን ዕቤትን ንኣኻ ይኹን። ጎይታ ንሰማይን ንምድርን ንባሕርን ንዓይኒ ማያትን ንኹሉ ዝፈጠርካ፣ ቃላትካ ክሳዕ እቲ ንሕና ማለት ከነስተውዕሎ ዘይንኽእል ኣዝዩ ዓሚቕን ሓያልን ዝኾነ ብቓልካ ጌርካ ዝፈጠርካ፣ ንኹሉ ህያው ድማኒ ባዕልኻ ብህይወት እተንብሮ ኣምላኽ ክብሪ ንኣኻ ይኹን። ከምቲ ንጉስ ዳዊት ዝበሎ፣ "ሰብሲ እንታይ እዩ ክንዲ ዝተሓልየሉ? ወዲ ሰብሲ እንታይ እዩ?" ከም ዝበለ፣ እግዚኣብሔር ንሕናስ ክንዲዚ ዘፍቀርካና እንታወት ስለ ዝኾንና ኢና። ነዚ ጸጋ እዚ ስለ ዝሃብካና ግን ክብሪ ንኣኻ ይኹን። ከምቲ ዝሰማዕናዮ ቃል ንኽንነብር ካባይ ጀሚርካ ነፍሲ ወከፍና ናይ ህይወትና ለውጢ የድልየና እዩ። እግዚኣብሔር ብዙሕ ግዜ ተጋጊና ወዲቕና ኢና። እንተኾነ ግና ክንትንስእ፣ ህይወትና ኸዓ ንዘለኣለም ክትልወጥ፣ ንኣኻ መሲልና ክንነብርን ጸጋ ክተብዝሓልና እጽሊ ኣለኹ። እግዚኣብሔር ኣምላኽ በዚ ሰዓት እዚ ይጽሊ። እንሆ ከምቲ ኣብ ቃልካ ተጻሒፉ ዘሎ፣ "ኣቱም ኩልኹም እትጸሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ" ከም ዝበልካ፣ ጎይታ እንሆ ዝኾነ ይኹን ጾር ይሃልወና ብዘየገድስ፣ ንኹሉ ጾርና ናባኻ ሒዝናዮ ክንመጽእ ነጊርካና ኣለኻ። እቲ ዝኸፍአ ጾር ናይ ሓጢኣት እዩ። እንተኾነ ግና ንሱ ጥራይ ዘይኮነስ እግዚኣብሔር ሓጢኣት ዘምጽኦ ስቓይ ኣብ ህይወትና ዘሎና ጾር ኩሉ ንስኻ ክተራግፍ ይጽሊ። ካባና ዝተፈልዩ ኣሕዋት ዝደኸሙ ብርታዐ ክንከውን፣ እግዚኣብሔር ናባኻ ዝምለሱሉ ግዜ ክመጽእ ጎይታ ንልምነካ። ምሳና ዘየለዉ ንስኻ ምስኦም ክትከውን፣ ኣብ ኩሉ ህይወቶም ከኣ ንዓኻ ክዝክሩ ጸጋኻ ክተብዝሓሎም ይጽሊ። ከምቲ ቃልካ ዝብሎ፣ "እንተተመለስኩምሲ ናባይ ደኣ ተመለሱ" ከም ዝበልካ፣ እግዚኣብሔር ምምላስና ዘይተርፈና ናባኻ ምሉእ ብምሉእ ክንምለስ፣ ኣብዚ መወዳእታ ዘመን እዚ ንዓኻ ሓሪና ከኣ ክንሓልፍ ኣኽእለና። ስለ ዝሰማዕካኒ የመስግን። ብጎይታ ብየሱስ ክርስቶስ ስም። ኣሜን። ኣሜን። እግዚኣብሔር ይሃብካ። ምስጋና ንኣምላኽ ዝያዳ ኩሉ፣ ምስጋና ንኣምላኽ ዝያዳ ካብ ኩሉ። ተመስገን፣ ተመስገን፣ ተመስገን ኣምላኽ። ተመስገን፣ ተመስገን፣ ተመስገን ኣምላኽና። ክርስትያን ብምዃነይ እሕጎስ እየ፣ ብጎይታ ብየሱስ ኣሚነ እየ። ሓጢኣተይ ኩሉ ተሓዲጉለይ፣ ኣብ ሰማይ ሓድሽ ቤት ተዳልዩለይ። ምስጋና ንኣምላኽ ዝያዳ ኩሉ፣ ምስጋና ንኣምላኽ ዝያዳ ካብ ኩሉ። ተመስገን፣ ተመስገን፣ ተመስገን ኣምላኽ። ተመስገን፣ ተመስገን፣ ተመስገን ኣምላኽና። በዚ ዝነበረና መደብ ተባሪኽኩም ክትኮኑ ተስፋ ንገብር። ዝኾነ ሕቶ ወይ ድማ ንዝበለጸ መጽናዕቲ መጽሓፍ ቅዱስ ድሌት እንተ ደኣ ሃልይኩም፣ በዚ ዝስዕብ ኣድራሻ ክትረኽቡና ይከኣል እዩ። እሞ ኣምላኽ ይባርኽኩም።